ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ዓርቢ 27 ታሕሳስ ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ሚካኤል ሓድጉ። ከምቲ ልሙድ ፈለማ ብቐንዲ ነጥብታቱ እፍልም። ፕረዚደንት ኢሳያስ ኣብ ኢትዮጵያ ዝገበሮ ወግዓዊ ምብጻሕ ፈጺሙ ተመሊሱ። ኣብ ዞባ ጋሽ ባርካ ብመደብ መኸተ ልምዓት ምዕራባዊ ዞባ ዝተሰላሰለ ስራሓት ተገምጊሙ። ኣብ ንኡሳን ዞባታት መንደፈራን ዓዲ ቀይሕን ሕጊ ጠቀስ ኣስተምህሮ ተዋሂቡ። ኣብ ሪፓብሊክ ማእከላይ ኣፍሪቃ ኣብ ዝተወልዐ ግጭት ልዕሊ 30 ሰባት ተቐቲሎም። ፕረዚደንት ዒራቅ ካብ ስልጣን ክወርድ ናብ ባይቶ ወግዓዊ ሕቶ ኣቕሪቡ። ባርዕ መሮር ኣውስትራልያ ኣብ ምንጪ ማይ ከተማ ሲድኒ ዕንወት ከየውርድ ተሰጊኡ። ቀዳማይ ሚኒስተር ዶክተር ኣብይ ኣሕመድ ብዝገበረሉ ዕድመ ካብ 25 ክሳብ 27 ታሕሳስ ኣብ ኢትዮጵያ ወግዓዊ ምብጻሕ ዝፈጸመ ፕረዚደንት ኢሳያስ ኣፈወርቂ ሎሚ ናብ ሃገሩ ተመሊሱ። ብመልክዕ ዜናዊ ጸብጻብ ንዝተዋሃደ ትሕዝቶ ኣርሴማ ኣስመሮም ከተቕርቦ እያ። ፕረዚደንት ኢሳያስ ኣፈወርቂ ብዕድመ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ኢትዮጵያ ዝገበሮ ናይ ሰለስተ መዓልታት ወግዓዊ ምብጻሕ ፈጺሙ ሎሚ ኣብ ሰዓታት ቅድሚ ቀትሪ ናብ ሃገሩ ተመሊሱ። ኣብዚ ዑደት እዚ ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ዘካየድዎ ርክብ ብመሰረት እቲ ብ9 ሓምለ 2018 ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ክልተኣዊ ዝምድናን ምትሕግጋዝን ንምድንፋዕ ኣብ 2020 ቀዳምነት ኣብ ዝወሃቦም ኣገደስቲ ጽላታት ብቐንዱ ድማ ኣብ መዳያት ትሕተ ቅርጻዊ ምትእስሳርን ልምዓታዊ መደባትን ጭቡጣት መደባት ንምትግባር ተመያይጦም። ክልቲኦም መራሕቲ ወሲኾም ኣብ ዞባዊ ጉዳያትን ምዕባለታትን ኣብ ዘካየድዎ ሰፊሕ ምይይጥ ነቲ ካብ ምኽታም ናይቲ ስምምዕ ጀሚሮም ብሓባር ክሰርሕሉ ዝጸንሑ ዞባዊ ውህደት ኣብ 2020 ብዝተጠናኸረ መልክዕ ክዕቅብዎን ክሰርሕሉን ተሰማሚዖም። ፕረዚደንት ኢሳያስ ሎሚ ካብ ኣህጉራዊ መዕርፎ ነፈርቲ ቦሌ ኣብ ዝተበገሰሉ ቀዳማይ ሚኒስተር ኣብይ ኣሕመድ ብናይ ክብሪ ሰልፊ ዝተሰነየ ስነ ስርዓት ምፍናው ገይሩሎም። ፕረዚደንት ኢሳያስ ኣፈወርቂን ቀዳማይ ሚኒስተር ኣብይ ኣሕመድን ድሕሪ ስምምዕ ኣስመራ በብእዋኑ ዝገብርዎ ዘለዉ ምብጽጻሕ ምስቲ ዘሎ ብድሆታት ጉዕዞ ሰላም፣ ምሕዝነትን ምትሕብባርን ንምሕያል ናይ ዘሎ ሓባራዊ ድሌትን ቆራጽነትን መግለጺ እዩ። ክቡር የኢፌዴሪ ጠቅላይ ሚኒስትር ዶክተር አብይ አህመድ፣ ክቡር እዚ ከምዚ ኢሉ እንከሎ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ንክብሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽን ትማሊ 26 ታሕሳስ ናይ ድራር እንግዶት ገይሮም። ኣብቲ እንግዶት ፕረዚደንት ሳህለ ወርቅ ዘውደ፣ ምክትል ቀዳማይ ሚኒስተር ደመቀ መኮነን፣ ሚኒስተራት፣ መራሕቲ ሃይማኖት፣ ዓበይቲ ዓዲ፣ ኣብ ኣዲስ ኣበባ ዝመደበሮም ዲፕሎማሰኛታት፣ ፍሉጣት ሰባትን ዕድመ ዝተገብረሎም ኣጋይሽን ተረኺቦም ነይሮም። ቀዳማይ ሚኒስተር ኣብይ ኣብ ዘስምዖ መደረ፣ ኣብዚ ዑደት ምስ ፕረዚደንት ኢሳያስ ኣብ ብልጽግና ኣተኲሮም ነዊሕ ዝወሰደ ዘተ ከም ዘካየዱ ብምጥቃስ፣ ራእይና ድሙቕ ስለ ዝኾነ ብዓጸፋ ስራሕ ከም ዝሰምር ርግጸኛታት ኢና ድሕሪ ምባል፣ ኤርትራን ኢትዮጵያን ዝጀመርኦ ጉዕዞ ሰላምን ምሕዝነትን ብመደባት ሓባራዊ ብልጽግና ክድርዕኦ ኣብ ሓያሎ ጽላታት ብሓባር ይሰርሓ ከም ዘለዋ ኣረጋጊጹ። እቲ ኣጋጣሚ ንኣገዳስነት ሰላምን ሰናይ ጉርብትናን ኣብ ብልጽግና ብዝገልጽ ሙዚቃውን ባህላውን መደብ ደሚቑ ነይሩ። ኣብ መወዳእታ ሓንቲ ቆልዓ ፕረዚደንት ኢሳያስን ቀዳማይ ሚኒስተር ኣብይን ንሰላም ንዝገበርዎ ጻዕሪ ዝውክል ጨንፈር ስየ ንነፍሲ ወከፎም ሂባ። ኣብዚ ካብ 25 ክሳብ 27 ታሕሳስ ዝተኻየደ ናይ ሰለስተ መዓልታት ወግዓዊ ዑደት፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰንን ምስ ፕረዚደንት ኢሳያስ ኣፈወርቂ ሓቢሮም ተጓዒዞም ነይሮም። ኣብ ዞባ ጋሽ ባርካ ኣብዚ ዓመት እዚ ብመደብ መኸተ ልምዓት ምዕራባዊ ዞባ ዝተሰላሰለ ስርሓት ውጽኢታዊ ምንባሩ ተገምጊሙ። ነቲ ኣኼባ ዝተኸታተለ ወኪል ኤሪና ኣካል መብራቱ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ብምውሃድ መደብ መኸተ ልምዓት እናተመርሐ ኣብ ምርግጋጽ ቀረብ ማይ፣ ምጽጋንን ምስራሕን ጽርግያታትን ቢንቶታትን፣ ምኽዕባት ምህርቲ ሕርሻን ጥሪትን፣ ምሕጋዝ ጽጉማት ስድራ ቤታት፣ ምእካብ ሕርሻዊ እቶት፣ ምግራብ፣ ምህናጽ ከዘንቲ ማይን ምፍዋስ ማይ ኩዖታትን ዘጠቓልል ውጽኢታዊ ስራሕ ከም እተዓመ ብ25 ታሕሳስ ኣብ ባረንቱ ኣብ ዝተኻየደ ርክብ ተገምጊሙ። እቲ ብተሳታፍነትን ምውህሃድን ህዝቢ፣ ሰራዊት፣ ኩባንያታት ህንጻ ሰገንን ብድሆን፣ ኮርፖሬሽን ዘራእትን ጥሪትን፣ ጨናፍር ሚኒስትርታትን ማሕበራትን፣ ህግደፍ፣ ማእከል ስልጠና ሃገራዊ ኣገልግሎትን ካልኦት መሻርኽትን ዝተዓመ ስርሓት፣ ማሕበረ ቁጠባዊ ህዝቢ እቲ ዞባ ኣብ ምምሕያሽ ልዑል ተራ ከም ዝነበሮ ኣወሃሃዲ መኸተ ልምዓት ምዕራባዊ ዞባ ብሪጋደር ጀነራል ተኽለ ክፍላይ ኣብሪሆም። እቲ ልዑል ውህደት ዝተራእየሉ ስራሕ ብፍላይ ኣብ ምርግጋጽ ቀረብ ማይን ምግራብን ኣንፈት ዝህብ ውጽኢት ከም ዝነበሮ ዝጠቐሰ ብሪጋደር ጀነራል ተኽለ፣ ኣብ ዝቕጽል ዓመት ብፍላይ ኣብ ምህናጽ ኣብያተ ትምህርትን ካልኦት ማሕበራዊ ኣገልግሎታት፣ ምጽጋንን ምህናጽን ጽርግያታት፣ ምግራብን ምሕላው ጽሬት ኣከባብን ልዑል ኣተኩሮ ብምግባር ክስርሓሉ ምዃኑ ኣተንቢሁ። ኣብቲ ኣጋጣሚ ብመንገዲ ምምሕዳር ዞባን ንኡስ ዞባታትን፣ ኩባንያታት ህንጻ፣ ኮርፖሬሽናትን ካልኦት ትካላትን ዝተኻየዱ ዕማማት ዝምልከት ዝርዝራዊ ሓበሬታ ክቐርብ እንከሎ፣ ሎም ዘበን ቀውዒ ዝተራእየ ውህድን ኣድማዕን ማእቶታዊ ዕዮ ብኣብነት ተጠቒሱ። ተሳተፍቲ ኣብ ዝሃብዎ ርእይቶታት፣ መደብ መኸተ ልምዓት ምዕራባዊ ዞባ ኣብ ምቅላል ጸገማት ህዝቢ ዘለዎ ተራ ዕዙዝ ብምዃኑ፣ ኣብ ዝቕጽል ዓመት ብዝለዓለ ኣወዳድባ ክቕጽል ተላብዮም። ኣብ መወዳእታ፣ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ኣብ ዘቕረቦ ንመደባት ስራሕ 2020 ዝምልከት መግለጺ፣ እቲ ዞባ ብመደብ መኸተ ልምዓት እናተወሃሃደ ኣብ ምሕያል ምዕቃብ ሓመድን ማይን፣ ምግራብ፣ ምሕያል ከባብያዊ ጥዕና፣ ምርግጋጽ ብቕዓት ውጽኢት ትምህርትን ተሳታፍነት ኣብ መኣዲ ትምህርትን፣ ከምኡ'ውን ምሕያል ኣወዳድባ ማእቶታዊ ንጥፈታት ኣተኩሮ ክግበር ምዃኑ ገሊጹ። ምሕያል ርክብን ህዝብን ፖሊስን ኣብ ምቅላዕ ገበነኛታት ፈጸምቲ በደልን ዘለዎ ተራ ዓቢ ስለ ዝኾነ ንምሕያሉ ክስራሕ ከም ዝግባእ ኣብ ንኡሳን ዞባታት መንደፈራን ዓዲ ቀይሕን ሕጊ ጠቀስ ኣብ ዝተዋህበ ኣስተምህሮ ተሓቢሩ። ሓላፊ ምክልኻል ገበን ንኡስ ዞባ መንደፈራ ኣቶ እስማዒል ሑሴን ብ24 ታሕሳስ ንተምሃሮ፣ ወለድን ኣባላት ኮማዊ ፖሊስን ኣብ ዝሃቦ ኣስተምህሮ፣ ንዕላማ ምቋም ኮማዊ ፖሊስ ምሕያል ርክብን ህዝብን ፖሊስን ኣብ ምቅላዕ ገበነኛታትን ፈጸምቲ በደልን ኣብ ኣተኣላልያን ኣተሓሕዛን ጉጉያት ትሕቲ ዕድመ፣ ምሕላው ባህልን ክብርታት ሕብረተሰብ ኣብ ዝብሉ ኣርእስታት ሰፊሕ መብርሂ ሂቡ። ኣብዚ ዓመት እዚ ዝተፈጸሙ ጥሕሰት ሕግን ገበናት በደላትን ምስ ዝሓለፈ ዓመት ብምንጻር ከም ዝነከየ ጠቒሱ ድማ፣ መብዛሕትኡ ትምህርቲ ኣቋሪጾም ኣብ ዘየድሊ ወልፍታት ብዝተዋፈሩ መንእሰያት ዝተፈጸመ ምዃኑ ብምብራህ፣ ናብ ዝተሓተ ደረጃ ንምውራዱ ሕብረተሰብ ኣብ ጎኒ ፖሊስ ኮይኑ ተሳትፎኡ ከዕዝዝ ጸዊዑ። ሓላፊ ፖሊስ ትራፊክ ዞባ ደቡብ ሜጀር መሓሪ ኪዳነ ብግዲኡ፣ ተምሃሮ ንድሕነቶም ሕግታት ትራፊክ ኣኽቢሮም ክኸዱን ካብ ዘይተደለየ ወልፍታት ክርሕቁን ብምትሕስሳብ፣ ወነንቲ ኣብያተ መስተ እውን ትሕቲ ዕድመ ቆልዑ ካብ ምእንጋድ ክቑጠባ ኣተሓሳሲቡ። ኣብ ንኡስ ዞባ ዓዲ ቀይሕ ዝተዋህበ ተመሳሳሊ ኣስተምህሮ ድማ፣ ኣዛዚት መደበር ፖሊስን ሓላፊ ምክልኻል ገበንን ንኡስ ዞባ ዓዲ ቀይሕ ተለንተ ሓረጉ መንግስተኣብን ተለንተ ገብረትንሳኤ ብርሃነን፣ ኣብዚ ዓመት እዚ ኣብቲ ንኡስ ዞባ 63 ገበናት፣ 78 በደላትን 39 ሓደጋታትን ከም ዝተፈጸመ ብምሕባር፣ ህዝብን ተምሃሮን ሸለልትነትን ዘየድሊ ጎነጽን ከወግዱ መኺሮም። ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ህዝቢ ኣፍልጥኡ ኣብ ሕግን ሳዕቤናት ምጥሓሱን ከዕቢ ተላብዮም። ተሳተፍቲ ብወገኖም፣ ኣስተምህሮታትን ጎስጓሳትን ክቕጽል፣ ገበን ንዝፈጸሙ ዝግባእን ኣራምን መቕጻዕቲ ክብየን ዝብል ካልእ ርእይቶታት ኣቕሪቦም። ብምኽንያት ጽምብል በዓል ፈንቅል ዓመተ 2020 ኣብ ከተማ ባጽዕ፣ ብፍላይ ኣብቲ ብብዝሒ ኣጋይሽ ዝነግድዎ ገማግም ባሕርን ደሴታት ሸኽ ስዒድን፣ መንእስያትን ባሕረኛታትን ሰፊሕ ወፈራዊ ጽሬት የካይዱ ኣለዉ። መንእስያት ተሳተፍቲ ማእቶት ኣብ ዝሃብዎ ሓበሬታ፣ ዘካይድዎ ዘለዉ ወፈራ ጽሬት መቐጸልታ እቲ ብምምሕዳር ከተማ ዝተወደበ ሓፈሻዊ ጽሬት ምዃኑ ብምሕባር፣ እቲ ኣብ ከተማ ባጽዕ ብህዝቢ፣ ሰራሕተኛታት ትካላት መንግስትን ሰራዊትን ዝካየድ ዘሎ ሓያለ ማእቶት ንነጋድያን ጽምብል ፈንቅል ዝምችእ ንምግባር ኣካል ምድላው ከም ዝኾነ ኣብሪሆም። ኣብቲ ካብ ከባቢታት ጥዋለት፣ ውሽጢ ባጽዕ፣ ዕዳጋ፣ ኮቱምያ፣ ግራር፣ ካምቦ ማርታ፣ ሕጡምሎ፣ እንኩሉን ገማግም ባሕርን ዝካየድ ዘሎ ወፈራ ጽሬት፣ ሰራሕተኛታት ትካላት መንግስቲ፣ ኩባንያታት ህንጻን ልምዓትን፣ ጨናፍር ሚኒስትሪታትን ሃገራውን ማሕበራትን ህዝብን ይሳትፎ ከም ዘለዉ ብተወሳኺ ገሊጾም። ብዘይካቲ ኣብ ገማግም ባሕሪ ዝካየድ ዘሎ ወፈራ ጽሬት፣ ኣብቲ ካልእ ቦታታት ብማሽነሪ ናይ ጓሓፍን መሳለጥያታት፣ ከምኡ እውን ልምዳዊ መሳርሒታት ካልእን ብምጥቃም ይሰላሰል ምህላዉ ጠቒሶም ድማ፣ እቲ ወፈራ ጥዕና ሕብረተሰብን ጽሬት ኣከባብን ዘውሕስ ብምዃኑ፣ ኣብ መጻኢ ብዝሓየለ ክሰርሕሉ ምዃኖም ኣረጋጊጾም። ድሕሪ እዚ ሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ኣብዚ ሳልስቲ እዚ ኣብ ሪፓብሊክ ማእከላይ ኣፍሪቃ ብመንጎ ሚሊሻታትን ነጋዶን ብዝተወልዐ ግጭት ህይወት ልዕሊ 30 ሰባት ከም ዝጠፈ ይቃላሕ ኣሎ። እቲ ኣብ ርእሰ ከተማ ባንጊ ዝተኸስተ ግጭት ነጋዶ በቶም ሚሊሻታት ንዝተወሰነ ግብሪ ከም ዘይከፍሉ ድሕሪ ምግላጾም ከም ዝሰዓበ ናይ ቀረባ ተዓዘብቲ ሓቢሮም። ብሰንኪ እቲ ግጭት ዛጊድ ቁጽሮም ዘይተነጸረ ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ እታ ሃገር ገሊጾም ኣለዉ። በቲ ግጭት ኣብታ ርእሰ ከተማ ዝጸንሐ ጸጥታዊ ወጥሪ መሊሱ ከም ዝገደደ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ሪፓብሊክ ማእከላይ ኣፍሪቃ ሓድሕዳዊ ግጭት ክውላዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ኣብ ውሽጢ ዝሓለፈ 5 ዓመታት ኣሽሓት ሰባት ከም እተቐትሉን ልዕሊ ክልተ ሲሶ ካብ ህዝቢ እታ ሃገር ከም እተመዛበለን የረድኡ። ኣብታ ሃገር ኣብ 2014 ዝተወልዐ ዓሌታውን ቀቢላውን መልክዕ ዝሓዘ ግጭት ገና ሰላማዊ መዓልቦ ከም ዘይረኸበ ይፍለጥ። ጸጥታዊ ኩናት ዒራቕ እናገደደ ኣብ ዝመጸሉ ዘሎ እዋን፣ ፕረዚደንት ሃገር ባርሃም ሳልሕ ካብ ስልጣኑ ክወርድ ብ26 ታሕሳስ ናብ ባይቶ ወግዓዊ ሕቶ ኣቕሪቡ። ፕረዚደንት ባርሃም ሳልሕ ነዚ ሕቶ ዘቕረበ ባይቶ ዒራቕ ንዝረቑሖ ሓድሽ ቀዳማይ ሚኒስተር ከም ዘይቅበሎ ብምጥቃሱ እዩ። እቲ ተረቒሑ ዘሎ ቀዳማይ ሚኒስተር ብህዝቢ ተቐባልነት ከም ዘይብሉ ዝሓበረ ፕረዚደንት ባርሃም ሳልሕ፣ ንዕኡ ካብ ምቕባል ካብ መዝነቱ ክወርድ ከም ዝመረጸ እዩ ሓቢሩ ዘሎ። ባይቶ ዒራቕ ንሕቶ እቲ ፕረዚደንት ብዝምልከት ኣብ ቀረባ መዓልታት ርክብ ከካይድ መደብ ኣሎ። ቀዳማይ ሚኒስተር ዒራቕ ኮይኑ ክሰርሕ ዝጸንሐ ዓድል ዓብዱልማህዲ ብሰንኪ እቲ ተኸሲቱ ዘሎ ህዝባዊ ናዕብን ዕግርግርን ብወለንትኡ ካብ ስልጣኑ ክወርድ ድሕሪ ዘቕረቦ ሕቶ ባይቶ እታ ሃገር ከም እተቐበሎ ኣይርሳዕን። ፕረዚደንት ባርሃም ሳልሕ ካብ ስልጣኑ ክወርድ ምሕታቱ ንቅልውላው እታ ሃገር መሊሱ ከጋድዶ ከም ዝኽእል እዮም ነቲ ኩነታት ብቐረባ ዝከታተሉ ወገናት ዝእምቱ። ኣብ ዒራቕ ካብ መጀመርያ ዝሓለፈ ወርሒ ጥቅምቲ ብዝቕጽል ዘሎ ህዝባዊ ናዕቢ ኣማኢት ሰባት ከም እተቐትሉን ልዕሊ 14,000 ከም ዝቖሰሉን ጸብጻባት ይጠቕሱ። እዚ ተኸሲቱ ዘሎ ናዕቢ ድሕሪ 2003 ኣብታ ሃገር ካብ ዘጋጠመ ተመሳሳሊ ተርእዮታት ዝኸፍአ ምዃኑ እዩ ዝግለጽ ዘሎ። ኣብ ወሰናስን ከተማ ሲድኒ በጺሑ ዘሎ ባርዕ መሮር ኣብ ልዕሊ ቀንዲ ምንጭን መዐደሊ መስመራት ማይን እታ ከተማን ከባቢኣን ዝኾነ ትሕተ ቅርጺ ዕንወት ከየውርድ ተሰጊኡ ኣሎ። ኣብ ዞባ ኒው ሳውዝ ዌልስ ብሓፈሻ፣ ኣብ ከባቢ ከተማ ሲድኒ ድማ ብፍላይ ተኸሲቱ ዘሎ ባርዕ መሮር በቲ ኣብ ዝመጽእ ሰሙን ዝያዳ ክውስኽ ምዃኑ ዝግለጽ ዘሎ ልዑል መጠን ሙቐት ተሓጊዙ ናብ ቀንዲ ምንጪ ማይ ልዕሊ 80 ሚእታዊት ነበርቲ ከተማ ሲድኒ ዝኾነ ዲጋ ገጹ ከየስፋሕፍሕ ስግኣት ተፈጢሩ ስለ ዘሎ ሰብ መዚ መጥፋእቲ ሓዊ ኣውስትራልያ ኣመልኪቶም። በዚ ድማ ንምክልኻሉ ናይ ቀዳምነታት ቀዳምነት ብምግባር ይሰርሑሉ ምህላዎም ይገልጹ ኣለዉ። ኣብ ኣውስትራልያ ብብርቱዕን ደረቕን ንፋስ እናተሰነየ ዝላባዕ ዘሎ ባርዕ መሮር ዛጊድ ኣብ ትሕቲ ቁጽጽር ከም ዘይወዓለ ጸብጻባት ይጠቕሱ። ኣብ ዝሓለፈ መዓልታት ስሑል ንፋስ ክነፍስ ብምጅማሩ ንኣሃዱታት መጥፋእቲ ሓዊ ተስፋ ሂቡ እኳ እንተነበረ፣ መጠን ሙቐት ኣብ ዝመጽእ ሰሙን ልዕሊ 40 ዲግሪ ሴንቲግሬድ ክበጽሕ ምዃኑ ዝእምት ትንቢታት ኩነታት ኣየር ብምህላው ግን፣ እቲ ባርዕ ዘውርዶ ዕንወት ከይዛይድ ሻቕሎት ኣሎ። በቲ ባርዕ ዛጊድ ሸሞንተ ሰባት ህይወቶም ክስእኑ እንከለዉ፣ ልዕሊ 800 ኣባይቲ ከም እተሃሞኸን ኣብ ልዕሊ ትሕተ ቅርጽን ኣከባብን ድማ ብቐሊል ዘይግመት ዕንወት ከም ዝወረደ ጸብጻባት የረድኡ። 5 ሚልዮን ህዝቢ ዝነብረላ ከተማ ሲድኒ፣ እቲ ሓደጋ ዝፈጥሮ ዒግታ ትኪ ብዘስዓቦ ብከላ ተዓብሊኻ ትርከብ። ኣብ ካዛኺስታን ናብ ሎሚ 27 ታሕሳስ ኣብ ዝወግሐ ለይቲ ብዘጋጠመ ሓደጋ ምውዳቕ ናይ መጓዓዝያ ነፋሪት ብውሕዱ 15 ሰባት ከም ዝሞቱን ልዕሊ 60 ከም ዝቖሰሉን ተቓሊሑ። እታ ኣስታት 100 ሰባት ዘሳፈረት ነፋሪት ካብ ከተማ ኣልማቲ ናብ ከተማ ኑር ሱልጣን ኣብ እትመርሓሉ ዝነበረት እዋን ዛጊድ ጠንቁ ብዘይተነጸረ ምኽንያት ከም ዝወደቐት ተፈሊጡ። ይኹን እምበር ኣብቲ ከባቢ ተኸሲቱ ዝነበረ ግመ ዝዓብለሎ ሕማቕ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ግምታት ኣሎ። መንግስቲ ካዛኺስታን ጠንቂ ናይቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ኣብ 2013 ናይ መጓዓዝያ ነፋሪት ካዛኺስታን ኣብ ውሽጣዊ በረራ እንከላ ብምውዳቓ ብውሕዱ 20 ሰባት ከም ዝሞቱ ጸብጻባት የረድኡ። ቁጽሪ ግዳያት ናይቲ ብ24ን 25ን ታሕሳስ ኣብ ማእከላይ ሸነኽ ፊሊፒንስ ዝተኸስተ ሓደጋ ትሮፒካዊ ህቦብላዊ ማዕበል ናብ 28 ክብ ኢሉ። ካልኦት 12 ሰባት ገና ደሃዮም ጠፊኡ ብምህላው ድማ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ሰብ መዚ ሲቪላዊ ድሕነት ፊሊፒንስ ገሊጾም። ኣስታት 200 ኪሎ ሜተር ኣብ ሰዓት ብዝሕንበብ ንፋስን ብርቱዕ ዝናብን ዝተሰነየ ህቦብላዊ ማዕበል ፋንፎኒ ንልዕሊ 58,000 ካብ ቤት ንብረቶም ከም ዘመዛበለ፣ በሽሓት ንዝቑጸሩ ናይ ሓድሽ ዓመት ዕረፍቶም ንምሕላፍ ዝመጹ ገያሾ ከርዲኑ ከም ዝቐነየ ጸብጻባት የረዱ። ይቕሬታ፣ ብዘይካዚ ኣገልግሎት ኤሌክትሪክሲቲ ሰፊሕ ክፋል ፊሊፒንስ እቲ ባህርያዊ ሓደጋ ብዘውርዶ ዕንወት ተቋሪጹ ከም ዘሎ ተፈሊጡ። ህቦብላዊ ማዕበል ፋንፎኔ ብ26 ታሕሳስ ካብ ፊሊፒንስ ርሒቑ ናብ መዓሙቕ ምብራቓዊ ባሕሪ ቻይና ገጹ ከም ዘምርሐ ይግለጽ። እቲ ህቦብላዊ ማዕበል በቲ ኣብ 2013 ኣብታ ሃገር ዝተኸስተን ህይወት 6,000 ሰባት ዝቐዘፈን ትሮፒካዊ ማዕበል ሃያን ብኸቢድ ኣብ ዝተጸልወን ዛጊት ስምብራቱ ዘይሓወየን ከባቢታት ብምኽሳቱ መጠን ናይቲ ዕንወት ዝያዳ ኣሰካፊ ከም ዝገብሮ ይሕብር። ክኢላታት ስነ ኩዕታ ሜክሲኮ ናይ ዘመነ ስልጣን ማያ ምዃኑ ዝገለጽዎ ክፋል ህንጻ ከም ዝረኸቡ ተገሊጹ። እቲ ልዕሊ 1,000 ዓመታት ዘቖጸረ ህንጻ ልዕሊ 600፣ ይቕሬታ፣ እቲ ልዕሊ 1,000 ዓመታት ዘቖጸረ ህንጻ ልዕሊ 6 ሜትሮ ብራኸ፣ 55 ሜትሮ ንውሓትን 15 ሜትሮ ጎድንን ዘለዎ ክኸውን እንከሎ፣ ንህንጻዊ ምዕባለታት ስልጣነ ማያ ዘርኢ ምዃኑ ተሓቢሩ። ብመሰረት እቶም ክኢላታት፣ እቲ ብኩዕታ ተረኺቡ ዘሎ ህንጻታት ብንፋስን ዝናብን ከይዓኑ ምእንቲ ነቲ ከባቢ ብኣግራብን ንምሽፋን መደብ ኣለዎም። ስልጣነ ማያ ቅድሚ መግዛእቲ ስጳኛ ኣብቲ ከባቢ ዝነበረ ጥንታዊ ስልጣነ ኮይኑ፣ ነቲ ኣብዚ እዋን ደቡባዊ ሜክሲኮ፣ ጓቲማላ፣ ቤሊዝን ሆንዱራስን ዝሽፍን ሰፊሕ ክፋል ደቡባውን ማእከላይን ኣሜሪካ ይገዝእ ምንባሩ መዛግብቲ ታሪኽ ይጠቕሱ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ኣነ ግን ንዜናታት ስፖርት ሒዘ ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም።